ሓንቲ ዓመት ሕጂሲ ዘለኹም ኣይቀሶምኩ ብዙመቱ ይቀሶ ቆጣ ዓይለልኩም ኣታዛዕወይታይረኸበለ ሽራቅ ግልምለ ይዕርኒ በጃኻስከ በጃኹም እንደ የኣኸ ኣሸክተ ለዚዝና ስካብና ኣሸክተ ለዚዝና ስካብና ኸሊና ይኽባ ኣታ ኣሸክተ ለዚዝ ማለት ተረዲኻ ንኻ ብሽወደን ተረዲኻ ብሎ ውዕልና ሳጂ ሽራቅ ግናዕሪ ያናተይ ስራሕሲ ዲስላይክ ዲስላይክ ጉዑላያታ ልብሎም ኢዳንስቲ ደቂስካ ትውዕል ኣብዛንዲ ዋ ወዲና ገናይ ዓፅ ውፅለይ ኣብዚ ገዛ ጋር ሽማይ ካብቲ መላለሲ ክንደ ጌርካላ ኣሸዊና ገሊኹም በርዛማን ኣሸዊና ኣሸዊና ገሊኹም ሓካያ ኣሸዊና ኣብዚ ዘምፃና ድኣ ስዋ ክንሰቲ ስዋ ያ በለ ጉዕላ ኣቤት ሓጭራ ልብላ ዘለዋ ንጨይቲ ንበርዓ ንሕፀ ሰበይት ምዃነ ይረስዐ ዋል ዝፈትዎ ብልዒ ካብ ጮማን ጋዓት ብጠስምን ሓምለየ ዝመርፅ ሎም ለይቲ ተካለይቲ ሓዲር እሄ ፍቕሪ ፈሊጦምና ድዩ ዘይትቆሪሳ ኣዴ ክንዴን መይትን ዘይትቆርሳ ኣዴ ክንዴን መይትን ርስቶም ሓወኻ ዓሪፉ ኣሎ ንመዓዝ ይኸ ተቐብሪ ሕልዳ ኖርማ ከፍ ኣጀለይ ፈይሰይ ሸዓረይ ገለ እንደና ከመይ ዝሕመ ኣደይቲ ምስኻ ግን ማርአ ክፀሊልክኒ እዚኣ ሄለን ሓደራ ትበሃል ፍሪታ ዓይኒ ኣይትረሓቕኒ ተፀግዕኒ ክብል ኸይዳ ኣለኹ ተወዲ ዳሕራይ ምሽ ቆፀራ ኣለና ኣብቲ ናይ ቆፀራና ክሳብ ጋላክሲ ኤስ5 ገለ ጥዒድ በለት ሞባይል ትገዝአለይ ዋላ መፃኒሒትኹን ዋላ ኣይፎንፎር ዋላ ኣይፎንፎር ተማልእ ኣለይ ዳሕራይ ኢላስ ገም መርድእ ተፀላእኹስ ካልኣይ ቀብሪ ስእነት ገንዘብ ኣብ ቆፀራ ማለት ከምዚ ኸማይ እንድሕር ኮይንኩም ማለት እዩ ብዙሓት ፈተውቱ ተለኩም ወርሓዊ ፀብጻብ ገብረልኩም ፀኒሐ ሞ ብምሉኣትኩም ኣታዊታትኩም ደክም ኣሎ ኬብሮን ኣታዊካ ደክም ኣሎ ከምዚ ንድሕር ኮንካ ደይ ምስራሕ ሕሸና ኣውቲስታ ኸ ነርዋ ድዩ እዚ ፓይሎት በዓል ከንበት ዝግና ነርካ ኣነ ኣንኻት ከምንታይ ኮፍ ኢለ ኣርእሎ ይኳ ምንዳቁ ክእል ፀዮፀዮፀዮፀዮ ብጣዕሚ ይኸ እዚ ናይ ወፃ ዕላል ደስ ዝብለክ ላይክ ኢልክ ኣለኹ ማለት እዩ ሰብስክራይብ ተጌርክ ፀገም ኢ